የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። ሰላም ታስቀድማለች፣ ድህነትን ትፋለማለች፣ መውጫ መግቢያ በሯን ታበጃለች። ቀጠናዊ ትስስር ሰጥቶ መቀበል የወደብ አገልግሎቱን ከውጭ ጥገኝነት የማላቀቅ ስትራቴጂ ኢትዮጵያ እያደረገችው ነው። ኤርትራ ከኢትዮጵያ ጋር በጋራ ተጠቃሚነት ላይ የተመሰረተውን የኢትዮጵያን ዕቅድ ብትቀበል ሀገሪቱ ከፍተኛ የኢኮኖሚ ተጠቃሚ አድርጎ ከድህነት ከም ንሪኦ ዘለና እዚ ቪድዮ እዚ ብሃገራዊ ቴሌቪዥን ዝፍኖ ዘነዩ ንሱ ድማ አርእስናቱ ኤርትራ ብዛዕባ ንኤርትራ ብሽማ እናጠቐሰ ዝዝንጥል አርእስታት بحجر درجة استدالوي حتى ويون فلوي مدبينا نزارب زلنا زي حجراو تلفزيون نيرترا بستفل عليه منجدي بزنت المنجدي نيرترا متاتا نيرترا أو تاتا أنا تا كم تري وزلهم بتدقق من أبيرترا تارجز جبره كامبينيوم زجبر زلوا لذي إيرترا ولا كأبي أحمدن توم جنرالاتون نجزيو تعجسهم تلو أتقول دايتي كم تري وزلهم تسلتاتون ريوه دايما ري تبايلو نيرترا تارجت جبره كايدايو إيش نسمعيه حجراو تلفزيون سلزخونه زي ترى أكتيفيست مكملو مسارتاي يهج فلسفنا بتك أراني بهاجر أبيت أملاي أبي تقامي تكونهم قد يتسلوا بإثيوبيا تاريخيت ألاتوش قدو بتجدا داريو شات أرب إزالي بمهونو أهون كم تري وزلهم يوم سبعة زياتهم نيرترا تارجت مقبار كم ناتهم أجندة غير وشيدهم ملوجن إذا قد دايزي نابكال من قدي خيط كم زلوا يزنقر نيرترا إثيوبيا نزلوا كنتات نريو لنا كاب جزية ناب جزية نارسنا خيط أنو يجون قرب تلاي حوسي زق زبالي مسلالو يقداس اتزق مبالو نساتهم بخال من قديهم زردو وزلوا كالي بلاني قبر سلو زلو نخالي يدالو سلو زلو يمزنقرو قلنا جن انتايك قبري فتنو لو تانا بيرترا ده حسبوا هذا نبرو تفشلهم سلازلا زي سمعوها. Eyes expanded trade corridor through Somaliland's Berber Port. A high-level Ethiopian delegation has toured Somaliland's Berber Port and the adjacent Berber Economic Free Zone, signaling renewed interest in expanding trade and logistics cooperation between Ethiopia and Somaliland, according to a report by Horn Diplomat. The delegation, led by Kinin Salemi, Secretary-General of Ethiopia's Federal Chamber. كم تري ودا لغم فلويلو خناتهم نقدنا مسمرنا نقدنا إثيوبيا بالصومالي لعندنا مقبار هذا عبلوغ صديدهم كم زلوا يزنقر زد ما بفص مستير كون زي كل زنبري مغنياتو بربرة ودا بإمارات ززورن أوبريتر ناتو إمارات ندحر قينا إماراتنا عبين تعينة سلوا خمسة لو ندحر فريدكا نايجزي حتهم بركفال ناي نقدناتهم نفس صومالي لعندك خيد مخان فلوتي نيرو and this is why بس إيرترا زقبر زندنا ناي نقدي صوتهم مقبل كل حصوت مخان بزي خات فلت مخنياتو إثيوبيان إيرترا كررادو يقولوا أنت ترداد يوم إمارات زي تأطوى تقينو ودب كسر راح يكونن أب ودب نقدخ قبرو مدب يبلومن معناته جنزب يبلومن باجت يبلومن كل تيز قبرو وزلو ناي ودب أقل قلوات زبلوه كاب جبتو وزاي بلامو ديل جيرو مالو كاو وزاي دما بسومالي لاندي سلزنا بإيرترا ودب ندحر كينا مسانا انتنا قيدهم زبلوه حسوتي نبلاكم بخمزي مدب ناي نقدم سيرترا يبلومن زم سباسياتهم أبيرترا زدلي وزلو بابيل من دبا وصلو زلو انتايم زلي زلو أبتناتنا ودب حيلي وتهدروا عقمي نخقمتو بيز نخقبرو نعب إمارات كشت وتدي كوينو كاوزاي ودباوي أقلقلوت بو كوبو دليت يبلومن اتصبونا قرقن إيرترا تصبق سقمتي تصبق عدل تفتير والله يبلو بعلو سمعوا مبزي عمليات هجومية. ومع التنسيق العسكري بين القاهرة والرياض بشأن تأمين البحر الأحمر جاءت زيارة الرئيس الإريتري. سلازي يهيا قي بحرن دهننت كماسكبر عقوية كميت تسب هيدات إساس أفوركي ودا سعودي يمهر قدينا ويلال إلى مصر والسعودية ودا قبص ودا سعودي تؤكد أن البلدين حسما موقفهما. أينت وتعدرين كسكاسي بمتى ኢትዮጵያ በኤርትራ ተቃራኒ ብቻ አይደለም የቆመችው ወይም በሱ ላይ ብቻ የማካበድ ነገር ሳይሆን فهي تصعد في السودان أيضا مع በሱዳንም እንደዛው دعمها العلني لقوات الدعم السريع كم تري ودا لهم إذا أنا جبت أويان ميديا زجبر وايو رياكت يجبر ثانيو أنا عرب ميديا يو أنت يمزب لعبو بنتصر بصفف من جدي السعوديان جبتن صبغ زخنة سممع جيرهم كم زلوا نمن نيرترا أنصار زخنة يخون إثيوبيا من قصقاس دقفك قبرولا كي توحد أطلو بوش ترسنا قبروا تلي دزارب كسمعكم يسنه لنا واحد سلو زخنة جزية خين وسدي له السعوديان جبتن صبغ زخنة من رداء جيرهم على مغنياتو أبدي حرا أبي
إمارات كم زلان نتبوتاتي نجبسي إمارات هيك تقبر كم تخلابير يوم الله في السودان مغنياتو قداينا السودان نجبسي بس ناشنال سكيورتي ناتهم ستحزم مخان دقاقي ما يمزقط السودان فحفح كتبل السودان نات داخمن نحرقيدا قبل إثيوبيا زلهم ليفرج ويون قبل لتنا ينيل زلهم قصصر كرمس مخاني فلتيهم سلازي إمارات في السودان تقبرهم زلا بإثيوبيا غيرون تسليتوا أبي إيرترا تاك تقبرهم كم تخلص بو غير ترديوا مالو سعودية دما زقدده ربحنا سعودية بكل نجار يكسر سلازي جبسن سعودية بتدقاقامي زراربو خمسة لون منتاي نيرترا كل زد اللي حاجز قبروا له خمسة لون يزبل حرر يزبل كما قبل كله نسمعكم الآن دعتي ناتهم مرتهم كنتم عدد سلازم دولا ضعيفة في القرن الإفريقي በአፍሪካ ቀንድ ደካማ የሆኑ ሀገሮችን በመደጎም ኢትዮጵያ ላይ ምታነሳሳ ስትል ሱዳንን مصر ከግብጽ በሳምንት ወይም በሁለት ሳምንት ወይም በሳምንታት ልዩነት ደንበኛ መሆናቸውና አጋዥ መሆናቸውን ያሳያል ይላሉ። تعيد السعودية ومصر بناء تحالف البحر الأحمر وخليج عدن الذي ስለዚህ በአሁኑ ሰዓት ግብጽና ማነው ሳውዲያ በቀይ ባህር ላይ ያለውን አሰላለፍ በደንብ እየገነቡት ይገኛል። يضم جميع الدول الساحلية باستثناء إثيوبيا ኢትዮጵያ ስትቀር ሁሉንም የአካባቢው የባህር ላይ ተሳታፊ ሀገራትን በሙሉ ያሳተፈ የሆነ አካሄድን ይላሉ። وهي دولة غير ساحلية ስለዚህ ኢትዮጵያ በይና ተሪፋ ተንካሎት ሀገራት በሓደ ኮይነን ንዓና ዘገድሰና ካልኦት ሀገራት ንናተን ረብሓ ስለ ዘለወን ሓደ ነገር ንዓና ዘገድሰና ኣብዚ ጉዳይ እዚ ሓደ ነገር ብዝያዳ ንዓና ከም ዘገድሰና ንፈልጥ ኢና ንሱ ድማ እንታይ እዩ ኤርትራ ብዙሕ ነገር ኣብዚ እዋን እዚ ካብ ኢትዮጵያ ክመፃ ዝኽእል ፈተና ቀሊል ፈተና ክኸውን ኣይክእልኒ ምክንያቱ እቲ ፈተና ኢትዮጵያ በይና ዓባይ ሃገር እያ ብዙሕ ህዝቢ ኣለዋ ንብል ኢና ስለዚ ولا ونا وقف تدقاقامي إيرترا نفسها تكلاخلن ربحتها كتوحس تغل هاجر مخانا نأمن نفلت انتقلنا من يدليو فترة من يدليو كينات ولا حدا سب انتو سنكيلنا ونكساراين عنا حنت تقيتنا بكينات كانت فون دليت يبلنا كم إيرترا سلازي إيرترا اتقبرو زندنا شركنتن كله تيرترا مسكالو اتقبرو بفلا يدما اتنا أبي سرعات زفترو زلو كل عينة عقرقرن بأسن انتهي فترة لنا عنا نيرترا عبي حجزن سلوان يفتر الله كم زلوا أتوم كالوت حلتاتنا عبي تهديدن فخران زعرقهم زلوا هجرات ما مليشهم تاي قبر لويز بالنسو ني إيرترا نكحيلوا ني إيرترا ترى يكونس نسوماليا كحيلوا نسودان ون كحيلوا كل زكالهم كقبروا خمسة لون because it is an extension of their national security نجيبسي ني إيرترا محجز أكلنا national security ناتاقينو كسمعك خلالو كوميد مايو نجيبسي نيرترا محجاس أكلنا ناشنال سكيورتي ناتهم ربحاناتهم بعلاتهم ترايكو حسوي كلونيم كأي بحري نجيبس أزيا قداس بوتاين حريلنا نيرترا محجاس دما قديتها يزخون إيرترا دما نزل كاشين كتقبر الله كتك عمل الله أعمل لنا تراي مبان ولا يكون إيرترا أعمل الله واجد you have to squeeze everyone كلاتهم بنا إيرترا هلاوي بنا إيرترا حيلي سلوز ربحو نيرترا نزل كنتات زت مزميزة زاد لي حاجزات كله كتركب صبغيو زياتهم دما نبي حكيهم منين دبلو I don't care نعاخاتكم تايسمعكم مالو إيرترا نزل كنتات زي كتمزمزون نزبلة ربحنا تاخد كيرا خلان دسيب لنا هجي أتاكالي تقمت آلنا إزيا زبلوا زلو نايجبتيا نجبت انتاي قاط مالو دما أبزو سمو ጊዜው የኢትዮጵያ ብቸኛ የወደብ አገልግሎት ሰጪ የሆነችው ጅቡቲ በኢትዮጵያ አዲስ የሎጂስቲክ አሰራር ላይ ጠንከር ያለ እክል መጣሏ ተሰማ። የአዲስ ፎርቹን የእንግሊዘኛው ጋዜጣ እንደዘገበው የጅቡቲ ወደቦችና ነፃ ዞኖች ባለስልጣን በኢትዮጵያ መንግስት ፈቃድ የተሰጣቸው የግል መልቲሞዳል ትራንስፖርት ኦፕሬተሮች በጅቡቲ ግዛት ውስጥ እንዳይንቀሳቀሱ የጭነት ሰነድ እንዳይቆርጡ እገዳ መጣሏ የተሰማ ሲሆን كم تتريبوا لهم أما جبتني إثيوبيان زمدناهم نبت بقي خيد يلا زمدنا ناتهم بقي خيد سلازي اللي إثيوبيا من البعث نتيجة زمدنا بقي زي مخاد أبي أحمد كدالي خمس خل فلوتيو سلازي انتهينا نرزق لنا إذا قداينا سومالي لاند أب موداتا أبي أحمد ناب سومالي لاند كحد مخانو ردو نقر نيريو إمارات زغل جنزب نبتو ودبنا سومالي لاند بس قبر كلا كاب زيرو تبقي سايكونة النيرة إثيوبيا أمزيزات أمازيزان أبانا ختم نابو ختم تقوم خانا مغنياتهم تذكرون يعرقينكم أبت مجمرة إيرتران إثيوبيا كأرقا خلوا ودب عسب تسجينون نقدك خوني كبهال كله إمارات يعني تودب أوبريت كتقبر مدب نيروا سلازي إيرترا قبل علتي إمارات تقبر زنبرت كونتات صبوغ مردأتا ويون صبوغ زخون السئل سلازي نبرهم إمارات جاي مناتان تاي مخان فليتهم سلازي نبرو
نإمارات نتو ودبتي أوبريت كجبروا جنزب كتلقحني إيرترا أي تدلني يعني را أبي أحمد وكاب انترفيو ناتو قالي شوي أبي انترفيو ناتو تايلو نوم أبي أحمد ناب ودب فتو ناكلتين فتاويت حجر زخونسي نابت بوتاتك تمت دلياس أي منجس إيرترا أي دلني نتكرينات ملسيلو قبل تذكروت خونيهم أبزيان راتي كارتا مونريو تنايت جوبانا كايدا تبوغيرو كبرهلنا أب كارتا نراها مزراب زيادة تاو خيني سمعناي سلازي زيتي بربران ديوتي ولا بربرات بلوزلوي okay here it is so زندي كرنافيك كاز بالزلو أب بريزنت سياسة مناتو انترفيو أب حنتي أبسي أمسيها نيرة تبوغيرة انتاي زبل بزعونا كراخر زنبرة تي نو أبي أحمد بابتو انترفيو ناتو مس أب ودب عسب نخنتكم كل نجار أب نقبرو اللي زنبرنا كرين يبلان ودبنا ريدا يكونن على مزبلنا تلك إحنا لمينا كاب ناكلتي أنا فتويت حجر زخونة كرينات متيو إيرترا دما أيدلني إلى مليساتو يبلالو إيرترا نايمن سلو زخونة سلمتا أيدليون إلى مغنيات نيروا كم دريو زلنا دما أزيقو دايزي إمارات نزاب سومالي لاند دحرياتي ناي سومالي لاند زيادة أمبر ناوي إيرترا يمرب نيرو إيرترا نتناي إمارات أكايدا سلزي تقبلتو أبتو وانتي نكتشن عصر شمتان عصر شعتن تتسقمات نيرو مالتيو تفركشن نيرو أبكينات ناي تقراي نيرو مستيل ساتهم دحريو جن تغلالاتي كنا وحوان تو كونترات مزدليو إيرترا أي ناوحين يسلا زبلت أنا تي ريبورت نتناتهم بيز قلاليتهم حيزهم مخيرهم ناب إمارات ناب من يخاطبلو ناب بربرة ودبوم زيادة أو تطريفة مالتيو ناب إيرترا نممس آدما نابي استفلالي دراماتات نجزيو ولا أبتجزيو كينات كله أب جزء كينات كلنا نفسي شلس كيدهم زهندسوا نتوم ناي بعد جت جوردا استناززوا تذكروا تخينكم من جوا حتى من جوا تجراين أبنزل قريفنا مشعبيا إيرتراك نهارماك كلنا زتبالو لا بسي شلس زي أكل نايتي إمارات بدحر مجارجة تهندسوا الزنبرتيو هنياتو again إيرترا أطفينا نتودبات نهون قاصر زبل علميو سلزي إمارات قبل إيرترا ببزح من قد فتيناتو كسب حجي دي سلطة زلو እዚ ዘይሰልጣ እዚ እንድሕር ኮይኑ ተኣካይዳ ኢና ንብል ፀኒና እዚ እንድሕር ኮይኑ ተኣካይዳ ኤርትራ ነቶም ካልኦት ነዚ ናይ ኢማራት ኣካይዳ ስግኣት ኮይኑ ዝስምዖም ዘለዉ ሃገራት ናይ ብሓቂ ብትክክል ሒዛቶም ኣላ እዚ ፕሬዚደንት ኢሳያስ ምስ ግብፂ ምስ ሱዳን ምስ ስዑድያ ዝገብሮ ዘሎ ኢንተንሲቭ ዲፕሎማሲ ተሪኻዮም ኤግዛክትሊ ለዚኦም እዮም ግን እዞም ሰባት እዚኣቶም ከምቲ ኤርትራ ትርድኦ ዘላ ኣይተረድኦም ነይሩ ክንብል ንኽእል ኢና ስለምንታይ ንሰራዊት ሱዳን ከምዚ ዝድለ ሓገዝ ዘይገብርሉ ዘለዉ سلامتاي RSF يسعر له حنت هاجر RSF تراي حنت هاجر إمارات راي تحجزوا زلام بزي حقة ومن قد تحجزوا زلا RSF كم يجير نصراوي السودان كسعره خيلون دهريلكا اتهم اتي إمارات جيروا يحجزوا زلنا RSF اتهم كالوت كم جيرهم نسعني مجلس السودان كحجزوا وصل زي كعلي نصراوي السودان كم تزدلك حجزوا وصل زي كعلي that's why إيرترا نجبسي منوي معلتات وسيدو مساتهم تزدله بوزيشن ناي جبسك حيل كم زلوا تمساسال دما نا بيرترا نا بسعوديه خيدو دما ناي سعوديه نغوس ناي قدن قال نجر كجبر كم زلوا نجيرو لذي كل زي اب قمتي تي خاطر يخلغا ازيا قداسي مدرخ كم مخاني يردعنا بخاله زي خاصمعوا በተለይም ከተባበሩት አረብ ኤሚሬቶች የሚገባው መሳሪያ በዚህ ወር በከፍተኛ መጠን መጨመሩ ተገለጸም። ፊልድ ማርሻል ብርሃኑ ጁላ ደግሞ በቢሊዮኖች የሚወጣበት ሜካናይዝድ እየተዘጋጀ ነው ሲሉ ይናገራሉ። ራሱን የለውጥ ኃይል የሚለው የብልጽግናው ስብስብ ታሪክ የሚያስታውሰው ግን በጦረኝነቱ ነው። ለዛውም በራሱ ህዝብ ላይ በከፈታቸው ጦርነቶችና በህዝቡ ሀብት በሸመታቸው የጦር መሳሪያዎች ከም ትሪእዎ ዘለኹም እዚ ኣብ ዝሓለፈ እውን ተደጋጋሚ ክንሪኦ ፀናሕናዩ እንታይ እዩ ዝብለና ዘሎ ካብ ኢማራት ብዙሕ ኣፅዋር ናብ ኤርትራ ይኣቱ ከም ዘሎ ካብ ከባቢ 17 ፍላይትስ ኢን ዲሰምበር ኣብዚ ወርሒ 12 ጥራይሲ 12 ጉዕዞ ናይ ነፈርቲ ኣፅዋር ናብ ኢትዮጵያ መፅኡ ከም ዘሎን ካብ ወርሒ 10 ጀሚርካ ድማ ክሳብ 37 ፍላይትስ ናብ ኢትዮጵያ ገፁ ይኸይድ ከም ዘሎ እዩ ዝንገር ዘሎ እዚ ከዓ carriers involved include the UAE Air Force na UAE كونغل CTM المراوي كالوت زون كلهم ايرلاينات تتقيموا يمنتا صوار تنقساسوا زلو يزبال زلو weapons are said to be intended for RSF and the Ethiopian internal civil war entering both by air land routes تزيتاينا نردلا ببزحي اصوار ناب سودان ناب ኢትዮጵያ ያቱ ከም ዘሎ ትዛኣቱ ዘሎ አጽዋር ድማ ገሊው ኒ RSF ክሓልፍ ናብ ተጥቕ ምልሻ ናይ ሱዳን ዝሓልፍ ዘሎ ካለ ድማ ኣብ ውሽጢ ኢትዮጵያ
ብተፈላለዩ ኩናት ዝግበር ዘሎ ዝጥቀምሉ ዘሎ ምዃኖም እዩ ዝንገር ዘሎ እቲ ዝመፅእ ዘሎ ኣፅዋር ብነፈርቲ ጥራይ ኣይኮነን ብመራኽብ ዝመፅእ ብሶማሊላንድ ይኹን ብጅቡቲ ገይሩ ዝመፅእ እውን ከም ዘሎ እዩ ዝንገር ዘሎ እዚ ኸ እንታይ ዘብል ዘሎ ናይ ብልፅግና መን ኢኻ ትብሎ ብርሃኑ ጁላ ኣብዚ ከባቢ ዝሓለፈ እዋናት ኣፅዋራት ከም ዝሕደሱን ታንክታት ናቶም ገለ ብዙሕ ኣብ ፅቡቕ ደረጃ በፂሑ ከም ዘሎን ዝገልፅ ቪድዮታት ገይሩ ነይሩ ኣዘራርባ ርእሲ ኮይኑ ነይሩ እቲ ዕላማ ድማ ንምንታይ እዩ እንድሕር ኢልካ ንኩናት ድዮም ዝዳለዉ ዘለዉ ነቲ ዘለዎም ውሽጣዊ ኩናት ንምስዓር ድዩ እንታይ እቲ ዕላማ እንድሕር ኢልካ ስቲል there is a wall calculation ኣብቲ ናይ 4 ኪሎ ብሕተራ ስቲል ኤግዛክትሊ ናበይ ክገብሮ እቲ ኩናት እምበር ናይ ኩናት ካልኩሌሽን ናቱ ይረአ ኣሎ ኣብ ኩናት ክኸይድ ዘይደሊ ኣፅዋር ብብዝሒ ይገዝእን እዩ እዚ ኣፅዋር ክትገዝእን ከተምፅን ከለካ ኩሉ ግዜ ናይ ወፃኢ ሸርፊ ዝሓትት ዶላር እዩ ዝሓትት ክቡር ዶላር ድማ እዩ ዝሓትት ስለዚ ብክቡር ተምፅኦ ዘለካ ኣፅዋር ንኩናት መደብ ተለካ ናይ ኩናት ስትራቴጂ እንተለካ ጥራይ እምበር ንኢትዮጵያ ክወራ ዝኽእል ሓይሊ ከምዘየለ ይፈልጡ እዮም ኦፍኮርስ ኣብ ውሽጢ ዓዶም ኩናት ኣለዎም ግን እዚ ስርዓት ናይ ብልፅግና ናይ ኩናት ሸውሃት ናቱ ዓበ ክኸውን ከም ዝኽእል ተደጋጋሚ እዮም ዝገልፁ ዘለዉ እዚ ድማ ከም ትሪእዎ ዘለኹም ብቻርትስ እውን ኣብ ዝተፈላለየ ግዜ ክገልፅዎ ዝፀንሑ እዩ ኣብዚ ባዕላቶም ቶም ካድረታት ናቱ ዝብልዎ ዘለዉ ንምስ ኤርትራ ተሓይዞም ድማ ስምዕዎ ወደ አስመራ ሰማ ነበር ምናልባት አሁን ደግሞ የኛውን ዜና ሲሰማ ኦኬ ያስፈራሩን ነው ቦታችን ሊወስዱብን ነው ሊወሩን ነው የሚል ለቅሶ ይጀመር ይሆን ወይ የሚል ጥያቄም ይፈጥራል ሆኖ እነዚህ ታንኮች እንግዲህ በእርግጠኝነት በክልሎች ውስጥ ላሉት ግጭቶች የምንጠቀማቸው ነገር አይመስለኝም መጠነ ሰፊና ወይ ደግሞ ኮንቬንሽናል ዋር የሚደረግበት ቦታዎች ላይ ምንጠቀም ነው መስሎ ስለዚህ መከላከያ በሱ በኩል የሚደረገውን በተለይ ቀይ ባህርን አስመልክቶ ለሚደረገው ነገር ከምንም ጊዜ በላይ ወትሮ ዝግጁነቱን አጠናክሮ እየቀጠለ መሆኑ ነው ገላጭነቱ ለኔ ማለት ነው የሚሆነው እጅንታይም ዝብሉ ዘለው እቲ ሓፂን ወዲ ሓፂን ዝኣኪቦሞ ዘለዎ ብፍሉይ ንኤርትራ ክሰንብት ዝኽእል ኮይኑ ይትስምዖም ዘሎ እሱ ድማ እንታይ እዩ ዝኽእሉ ታንክታትን ገለን ፀጊናዮ በቲ ዘረቦም እየ ዝብለኩም ዘለኹ ተሃሊል እንዲ ኩሉ እቲ ታንክታትን ገለን ፀጊናዮ ዝብልዎ ዘለው ካበይ ዝመፀ እዩ እንድሕሪ ኢልኩም ንፋኖ ንምስዓር ወይ እውን ንሸነ ንምስዓር ወይ ንገለ ዘይኮነሲ ምስ ኤርትራ ክግበር ዝኽእል ኣብ ደገ ባሕሪ ንምምላስ ዝግበር ዘሎ ተሃዲድ ንዕኡ ንምስዓር ንኸሎ ዘለና ጉዕዞ ኢንላይን ንገብሮ ዘለና እዮም ዝብሉ ዘለዉ ወል እዚ ተሃዲድ እዚ ንኤርትራ መጀመርያ ኣይኮነን መወዳእታ እውን ክኸውን ኣይክልኒ ምህዳት ናይ ግድን እዩ እቲ ዝብልዎ ዘለው ከም ንቡር ጌርካ ክትወስዶ ዘለካ ንሳቶም ኩሉ ግዜ እቲ ስትራቴጂ ናቶም ካብቲ ኤርትራን ገሊፃቶ ነይረያ ካብ ኩናት ዶ መፃናኩም ዶ ድሮን ኣለና ዶ መድፍዕ ኣለና ዶ ኣርበጅ ኣለና ዶ ሰራዊት ሚልዮን ኣለና ዶ ዝብል ዝነበረ ገዲፎም ኣብዚ እዋን እዚ ኤርትራ ትወረና ኣላ ኤርትራ ከምዚ ትገብረና ኣላ ኣብ ዝብል እዮም ቀይሮሞ ዘለዉ ስለዚ እቲ ንሪኦ ዘለና ኩነታት ታክቲክ ንኸሽክዑ ዝፍትንሉ ክኾኑ ይኽእሉ እዮም ካልእ ዝብልዎ ዘለዉ ድማ እንተሪኢኻ ሓደ መስሓቅ ዝኾነ ኣብ ዓዶም ዘይሰርሓሎም እዚያስ ክስምዕዎ the ruling party Prosperity Party, of course. And so how does the Prosperity Party's leadership and ideology shape Ethiopia's geopolitical posture and regional engagement? Its policies implemented, of course, obviously will have, positive or negative impacts. There is, a big role that the Prosperity Party plays in shaping how Ethiopia engages both, in the country and in this regard. Conception of እንታይ ዝብል መሲልኩም ናይ ኢትዮጵያ ስትራቴጂ እንታይ ይመስል ኣብ ቀርኒ ኣፍሪካ ዝብል ሕጂ ኣብታ መልሲ ዝጥቀመላ ቃል ጥራያን ኣይገሪማት this grand conception of መደመር that means synergy coming together unity this conception is not only important to Ethiopians but also to Africa so the concept of መደመር needs to realize a united people So they have they ሓንኩ እንታይ ዝብለና ዘሎ መደመር ዝበሃል ኮንሰፕት ሲ እቲ ናይ መደመር ኮንሰፕት አብይ አሕመድ መጽሓፍቲ ክንደይ በፂሕሉ አይደኖ ዝገይር ፍለጦ ኣድዩ ትፍለጦ እቲ ኮንሰፕት እቲ ስት መደመር ሲነርጂ ዝበሃል ሲ ንኢትዮጵያ ጥራይ ዘይኮነስ ንቀርኒ ኣፍሪቃ ኢና ክንጥቀመሉ ይብላሎ Are you kidding me መደመር ናትካ ዳ እንታይ ዓይነት ትርጓመ ክንረኽበሉ ይከኣልና ነበር ህዝብኻ ሲ መደመር ኢልካ ብታንኪኻ ክድምሮም ትፍትን ዘለኻ بتقرأ لعد دمرت قبل خلوه تدمسيسا مالت يا جيجات اللي نعرمني سلازم مدمر ناتوسي
دمسيسكا دي خات دمرون ولا كمية تا مدمرناتكم كرد عناي كالن زتري وزلهم أب كامبيلا Diaspora are facing serious threats. Armed groups linked to South Sudanese oppositions are crossing into Gambela, causing violence, kidnapping, and destruction. These attacks target the Anuak people, destabilizing the region and threatening Gambela's sovereignty. The Anuak people have generously hosted these South Sudanese refugees for over a decade, but some armed groups have exploited this hospitality. كم تري وزلهم أب كامبيلا زجبر زلو كينات أزيو كبيت كم زخونن توم أكتيفيست ناتهم دما كم زنا جبروا أبستفل عليه جزء أب كامبيلا بزوج شجري قات مالو حد تزاري بنيرو الفدرال منجسسي إمبردوني نقولنا إثيوبياويان زملكات منجسيو سلامنتاي نتي كنتاتنا جامبيلا أغالبه يبوك شرح له زي فتن سلامنتاي إذا أكل متتاوك جبر زي فتن حزب الناس أن تخلو سلامنتاي زغون جبر زي فتن يوم زبلو but they really don't care بزعبا جامبيلا تناي جامبيلا كنتات زقد سما يكونون حجي أبزق قربا سراويتنا يبلصقنا نابو كأتو يوغلا زبل نزرلانا سلازي أب عدهم زكاة زلو كابنا أمحرا مودا تغيقبرولو ناي تيغراي انك أنا زلو دحان أبو خلنا ساتهم نابانا مدمردو سينرجدو ولا جن عفريدو يمزبلو زلو انتتي هزبي أم انتاي وديقو خمزلو let me give you just one picture ቶም በአስገዳድ ተመዛቢሎም ዓብ ማእኸላት ምዕቑብ ያ ዝትሪእዎ ዘለኹም ኣብ ትግራይ ዘጋጥም ዘሎ ዝብልዎ ዘሎ እዩ just very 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 sad ታንክታትን መዳፍዓትን ዝገዝኡሉ ዘለው ገንዘብ ከም ዝበልናኩም ብተደጋጋሚ ኣብ ትግራይ እቲ ዘሎ ስቃይ ብቃላት ክትገልጾ ይትኽእል ኒኻ ሓንቲ ሪፖርት ነይራትኒ ናይ ቢቢሲ ንዓ ከምፃልኩም just there was this BBC report ኣብ ትግራይ ዘሎ ክረኽባይ ካልኩም ኣብ ካል ግዜ ከምፃልኩም ክፍትነ ስለዚ ኣብ ትግራይ ዘሎ ዓፀቦን ሽግርን ብቲክቶከራትን ብካልእን ኣብ ዝዝረበሉ ዘሎ ንሳቶም ግን ኣፅዋር ኣብ ምሽማት ንሓትሕትካ ብታንክታትን ብካልእን ኣብ ምጭፍጫፍ ግዜኦም የጥፍኡ ኣለዉ ጥራይ ዘይኮነስ ፀጋታቶም ናብ ፎከስ ገይሮም እዮም ዝኸዱ ዘለዉ ዝኾነ እዚ ንዓታቶም ዝብልካ ስለ ዝኾነ ንሕና ብዙሕ ክንዛረብ ኣይንኽእል ኢና ኣብ ዝሓለፈ ካልእ ሓንቲ ሓሶት መፅያ ነይራ ሕጂ ድማ ከም ንሪኦ ዘለና ኩሉ ግዜ ተሓግፅ ፅንሕ ኢሉ እንዲ ድመፅእ እዚያስ ክስምዕዋ Marco Rubio asked Ethiopian Prime Minister Abiy Ahmed this week to contribute troops to a proposed international security force for Gaza, according to diplomats who spoke to the Times of Israel. The Trump administration's plan for Gaza calls for an كم درانايا أبز حلفة انتاي زبل زربا سمعنا لنا مسلوكم ماركو روبيو ناي أمريكا منيستر مديات وصايسي نابي أحمد دويلو لك كم زنبرة زبل زربا سمعنا لنا إزي زربازي كساب حجي چبوت زخونه حبريتا يرخمنا له نيرنا ግን ሓደ ከናይ ግብፂ ኪላ ፖለቲካ ኣብዚ ፀሓፎ ግን እዚ ናብ ኢትዮጵያ ተደዊሉ ዝበሃል ዘሎ ሓሶት ምዃኑ ማርኮ ሩቢዮ ዝኾነ ቴሌፎን ከም ዘይደወለን ካውን ወን ዘይክል ምዃኑ ምክንያቱ ግብፂ ኣብ ሴኩሪቲ ኩነታት እውን ናይ ኢትዮጵያ ሰራዊት ኣብ ድርቂ ኮይታ ምታ ማለት ናይ ሴኩሪቲ ናይ ግብፂ እውን ሓደጋ ስለ ዝኾነ እናበለ ይገልጽ ማለት እዩ ዝኾነ እዚ ናይ ኣሜሪካ ፍሉይ ሓይሊ ናይ ኣሜሪካ ሚኒስትር ዲያቶ ወፃኢን ኢትዮጵያ ኣብቲ ጉዳይ ናይ ቀዛ ኢዳ ንክትቱ ሰራዊታ ንክትቱ ሓቲትዋ ዝበሃል ዝነበረ ሓሶት እዩ ዝብል ሓበሬታ ርኢና ኣለና ማለት እዩ እዚ ነፍሱ ዝኻለ ካልእ ኣርእስቲ እዩ ካብኡ ቀፂልና ኣብዚ ናይ ሕብረት ኣፍሪካ ድማ ንስገር Its commission asks Eritrea to respond to complaint over alleged abuses against Red CFR community. The African Commission on Human and People's Rights, ACHPR, has formally requested the government of Eritrea to respond to a complaint alleging serious and long-standing human rights violations against the Red CFR community, marking a significant procedural development in a case that has drawn regional attention. According to a press release issued by the Red CFR Democratic كم تري ودلهم حدا زي Red عفار بلا بلا زبال شمون بزح قداسنا يبلون ناب حبرة أفريقيا أبزي African Commission on Human and People's Rights أبزبل هذا ترعنا قريب 5 برن تي حبرة أفريقيا دما نيرترا عمل سكتب على واوش سوسا معال تزبل زربا كم زي لعلن تحتن يبلو والو زي دما أكل نايتي نيرترا زخوني يكون سألمي نيرترا نمحسام نيرترا نمبلشاوينا نزرب زلنا حنت ترى يحسبوا لي أبزوان زي زعبا مثلا عفار تزارب زلو حجرسي إثيوبيا زبلكم إيه نهزب بدرون زقتل زلو حجريو just imagine this نهزب بدروناتن بتانكتاتن بدفرتن زي شفت زلو حجر نيرترا بزعبا human rights كزاربا مورال اللو بتحبرت أفريقيا وحاف زقون organization مخانو بزي خاتفلت
ህዝቢ ኢትዮጵያ ብጥሜት ኣብ ትግራይ ይልብለብ ከም ዘሎ ንርኢ ኣለና ኣብ ኣምሓራ ኣብ ጋምቤላ ይቃፀል ኣሎ ኣብ ዝተፈላለየ ኩነታት ኣብ ኢትዮጵያ ኣብ ኦሮሚያ ኣብ ኩሉ ስቃይ ዘለዎ ንኢትዮጵያ ብሂውማን ራይትስ ዘይከሰሰ ዓፋር ዝበሃል ህዝቢ ኣብ ኤርትራ ካብ ካልኦት ኤርትራውያን ፍልይ ዝበለ ፀገም ዘይብሉ ህዝቢ ዓፋር ኣብ ኤርትራ ካብ ካልኦት ኤርትራውያን ፍሉይ ፀገም ኣለዎ ክብል ኣይክልኒ ኣነ ኣብ ኤርትራ ዘሎ ህዝቢ ብድሆታት ኣለዎ ሕፅረታት ኣለዎ ግን ንዓፋር ብፍሉይ ዝበፅሖ ሕፅረታት ኣይሰማዕናን ንሕና እዚ ድራማ ንሳቶም ዝፍብርኽዎ ዘለው እዩ ስለዚ ብጉዳይ ናይ ዓፋር ናብ ኤርትራ ከምዚ ዓይነት ድራማ ክገብር ከሎ እቲ ሕብረት ኣፍሪካ ተሓዝን ግን እዚኣ ኸ እንታይ እሞ ክትብሎም ትኽእል ምክንያቱ ብተደጋጋሚ እንሪኦ ዘለና ኩነታት እዩ ስለዚ again these are the situations ኣብቲ human rights council ዝበሃል ዘለውን ከም ኣባል ናይቲ executive committee ዲያ ወላ ኮይና ኢትዮጵያ ተመሪፃ ኣላ ስለዚ ነዚ human rights ዝበሃል ድራማ መመሊሳ ክደፍኣሉን ኣቲ ኣጀንዳቲ ላዕሊ ክትወስዶ ምዃና ርግፀኛ ኮይና ክንሪኦ ኣለና ምክንያቱ ንሳቶም ከመይ ጌርካ ንኤርትራ ተፀልማ ዝኾነ ዕድላት ንኤርትራ ንእገዳ ክግበረሉ ዕድላት ዝኽእል ተሎ ኩሉ ዝከኣሎም ክገብሩ ክፍትኑ እዮም ግን ብዓይኒ ብግዳ ሓቂ ንሂውማን ራይትስ ወይ ከለን ክትብል ተኮይንካ ንህዝቡ ብታንክታትን ብድሮናትን ዝጭፍልቕ ዘሎ ብጥሜትን ብገለን ዓፅዩ ዘሎ እንተሎ ኣብ ኣዲስ ኣበባ ዘሎ ኣብ 4 ኪሎ ዘሎ ኣብ ጥቆም ዘሎ ቡም ይጀመሩ ነይሩ ስለዚ ኣብ ሱዳን ዘሎ ሕልፍ ዝበለ ጀኖሳይድ ዝተፈፀመ ዝኾነ ይኹን ስጉምቲ ክወስዱ ዘይከኣሉ እቲ ድፍረት ናቶም ናብ ኤርትራ ክኸውን ከሎ ግን ኣመና ቆለጭ ከም ዝብለካ እዮም ዝገብሩ እዚ ግን እዚኣቶም ነገራት ሸለል ኢልካ ክትሪኦም ትኽእል ኣይኮነን ካልእ ለንቀነ ትዘውር ዘላ ዜና እውን ክንርኢና እዚኣ እውን ንኤርትራ ብገለ ክፋል ክፀልዋ ትኽእል እያ ኮይኑ ይስምዓኒ ካልቫንጋርድ ቴክኖሎጂ ኣብ ኤርትራ ተታሒዘን ዘለዋ 3 መራኽብ ኣዘርባይጃን ክፍትሓ ፃውዒት ኣቕሪቡ እተን 3 መራኽብ ብ7 ሕዳር 2024 ንመትረብ ስወፅ ሓሊፈን ናብ ሕቡራት ኢማራት ዓረብ እናምርሓን ከለዋ ካብ ዓለም ለኻዊ መስመር መራኽብ ብምስጋር ናብ ማያዊ ግዝኣት ኤርትራ ስለ ዝኣተዋየን ብሓይሊ ባሕሪ ኤርትራ ተታሒዘን ዝፀንሓ እየን እተን CMS ፓህላቫን መለለይ ቁፅሪ 975378 ኣሎም መንግስቲ ኤርትራ ቅድሚ ሓደ ዓመት ኣብ ኢድ ቁፅፅሩ ዘእተወን 3 መራኽብ ፅዕነት ኣዘርባይጃን ንክፍትሓ ስጉምቲ ክውሰድ ከም ዝኽእል ተመልኪቶሎም ኣብ ኤርትራ ተታሒዘን ዘለዋ 3 መራኽብ ኣዘርባይጃን ክፍትሓ ፃውዒት ቀሪበሎም ብ7 ሕዳር 2024 3 መራኽብ ኣዘርባይጃን ንመትረብ ሳውዝ ንመትረብ ስዊዝ ካናል ሓሊፈን ናብ ሕቡራት ኢማራት ዓረብ እናምርሓን ከለዎም ካብ ዓለም ለኻዊ መስመር መራኽብ ሰጊረን ናብ ማያዊ ግዝኣት ኤርትራ ስለ ዝኣተዎም ብሓይሊ ባሕሪ ኤርትራ ከም ዝተሓዛዮም ብወገን ኤርትራ ዝግለጽ እተን 3 መራኽብ 18 ባሕረኛታትን 6 ብረት ዝተዓጠቑ ሓለዋ ባሕርን የንሒዘን ነይረን እቶም 18 ተወለቲ ኣዘርባይጃን ባሕረኛታት ኣብ መወዳእታ ሰሙን መጋቢት 2025 ብነፃ ክፍትሑን ከሎም እቶም ዝተረፉ 6 ስሪላንካውያን ኣባላት ሓለዋተን መራኽብ ድማ ድሕሪ ዝተገብረ ዲፕሎማስያዊ ፃዕሪ ድሕሪ ናይ ኣስታት ሓደ ዓመት ማእሰርቲ ኣብ መወዳእታ ሰሙን ናይ ጥቅምቲ ተፈቲሖም ንናብ ዓዶም ተፋኒሙ እዮም እተን መራኽብ CMS ፓህላቫን መለለይ ቁፅሪ 975378 CMCA ግድ መለለይ ቁፅሪ 97 ባዶ 268 ከምኡ ከዓ CMS 3 መለለይ ቁፅሪ 96 ከምዚ ትሪእዎ ዘለኹም እዘን መራኽብ ብዙሕ ግዜ ኣብቲ ዜና እንድመፃ ዘለዋ ኣብ መወዳእታ ኤርትራ መንግስቲ ኤርትራ ምስ ዝምልከቶ ጉዳይ ገለ ገብረ ንኸውን ግን ሸንኮለል ከብልዎን ይርኢ ኣለኹ ብርግፅ ኤርትራ ሕጋዊ ኣካይዳ ከም ትኽተል ኣብዚ ጉዳይ እዚ ጥርጥር የብለይን ነቲ ሕጊ ድማ ኣብ ልኡላዊ መሬት ናትካ ንዝኣተወካ ኦፍኮርስ ሕጋዊ መፅናዕቲ ጌርካ ዘድሊ ክትገብር መሰል ኣለካ ኣብ መወዳእታ ግን እዛ ጉዳይ እዚኣ እውን ምስቲ ንኤርትራ ንምፅላም ክጥቀሙላ ዝኽእሉ ገይም ሓንቲ ካብተን ክጥቀሙላ ዝኽእሉ ኣንፈት ኮይና ትስምዓኒ ኤርትራ ምክንያት ስለ ዝደልዩላ እዚኣ እውን ጥንቃቐ ዘድልያ ኮይኑ ይስምዓኒ አህመዱ አገዛዝ ለሐራ መሬት በአስገዳጅ ታጣቂ እየመለመለ ሲሆን ከእስረኞች ላይም መዋጮ እየሰበሰበ ነው ተባለ። የብልጽግናው ስርዓት ከሰሞኑ ከፍተኛ የሆነ አፈሳ ሲፈጽም እንደነበርና በዚህም ከተለያዩ አካባቢዎች በማንነት ጭምር ታፍሰው በእስር ላይ እንዳሉም ታውቋል። በአዲስ አበባ ከመንገድ ላይ ከየቤታቸውና ከስራ ቦታቸው እንዲሁም ከመዝናኛ ቦታዎች ነዋሪዎችን በመለየት ነጌታቸው ረዳ ለሚረዱት በአፋር ክልል ሰፍሮ ከም ትሪእዎ ዘለኹም ኣብዚ እንታይ ዝብል ዘሎ ባሻይ አብይ አሕመድ ማለት እዩ ኣብ እስር ቤት ንዘለዉ ሰባት መንጢሉ ኣብዚ እውን ካልእ ሪፖርት ተመሳሳሊ ርየ ነይረ
የብልጽግናው መንግስት ከእስረኞች መዋጮ እየጠየቀ ስለመሆኑ ተገለጸም። አገዛዙ ሰሞኑን እያካሄደ ባለው የአፈሳና የአሰሳ ዘመቻ በርካቶችን በእስር ቤት ውስጥ እንዳጎረ ይታወሳል። በአዲስ አበባ ከተማ ባካሄደው አፈሳ ከመንገድ ላይ ከመኖሪያ ቤቶችና ስራ ቦታዎች የትግራይ ፖሊስ ኮሚሽን አመራርን ዋቢ አድርገን ተሳተፉ የሚሉና ሌሎች ጠለም ነው። ከም ትሪእዎ ዘለኹም እንታይ እዮም ዝብሉ ዘለው እዚ ኣብ ኢትዮጵያ ዘሎ መንግስቲ ብልጽግና ማለት እዩ ከቢድ ዝኾነ መንግስቲ ምዃኑ ወይ እውን ሓደገኛ ዝኾነ መንግስቲ ምዃኑ ብዙሕ ዘረባ ዘድልዮ ይመስለንን። ስለዚ እንታይ ዝገብር ዘሎ ብዙሓት ሰባት ብግፋ ገይሩ ይወስድ ከም ዘሎ ኤርትራውያን ይኹን ተጋሩ ወሲዱ ናብቲ ሓራ መሬት ዝበሃሉ ዘለው ይወስዶም ከም ዘሎን ከምኡ እውን ካብ እስር ቤታት ይወስድ ከም ዘሎ እዩ ዝንገር ዘሎ። ስለዚ ከም ኤርትራዊ መጠን አይሆፕ ዝኾነ ይኹን መንገዲ ኣብ እስር ቤት ኣይተኣቱ እንትኸውን ግን እንታይ ከጋጥመካ ከም ዝኽእል ምግማትን መፍላጥን ኣገዳሲ ክኸውን ኢትዮጵያ ብፍላይ ብልጽግና ነቲ ኩናት ናይ ትግራይ ዝደልዮ ዘሎ ብተጋሩ ክገብሮ ከም ዝደሊ ስክፍታ ዘሎ ከምዚ ክኸውን ኣይክእልን ኢልካ ትምግተሉ ነገር ኣይኮነን። እቶም ሓራ መሬት ዘለው ብዝተፈላለየ መንገዲ ገይሩ ኣብዚሑ ንዓታቶም ኣብዚሑ ማለት እዩ ልክዕ ከምታ ብኣምሓራ ብምልሻ ናይ ኣምሓራ ገይሩ ንሓትሕቶም ዘቃትሎም ዘሎ ነቲ ኣብ ትግራይ ንዘሎ ድማ በቲ ሓራ መሬት ዘሎ ኣብዚሕካ ኣብ ሰራዊት ጌርካ ንሓትሕቶም ከም ዝቃተሉን ንሓትሕቶም ከም ዝወዳድኡን ክትገብሮም ታክቲክ ናይ ኣቢ ክኸውን ከም ዝኽእል ንቡር እዩ። ስለዚ ነዚ ንምግባር ድማ ሰባት ክደሉ ስለዝኾነ ኩሉ ግዜ ድማ ኣብ ቀረባ ዘለው ክወስድ ከም ዝኽእል እዩ ዝንገር ዘሎ። Eritrean detainees face similar treatment while others are allegedly extorted for money. Families describe being forced to pay ካብ 2,700 ከፊሎም ቤተሰቦም ንምውፃእ ከምኡ relatives despite court orders granting bail. ስለዚ ኣብቲ ቤት ማእሰርትታት ብልሽውና ናይ ገንዘብ ብዓብዩ ኣብቲ ሃገር ናይ ቁጠባ ሽግር ኣጋጢሙ ስለ ዘሎ ኤርትራውያን ኣብ ሱዳን ዝረኽብዎ ዝነበሩ ዘጋጥሞም ዝነበረ ኣብ ኢትዮጵያ ካብኡ ንላዕሊ ክኸውን ከም ዝኽእል ፍሉጥ እዩ። ምክንያቱ ኣብ ኢትዮጵያ እቲ ህርፋን ናይ ገንዘብን ናይ ካልእን ንሪኦ ስለ ዘለና ኣብኡ ዘለኹም ሰባት ከቢድ ብድሆ ከጋጥመኩም ከም ዝኽእል ኣይግበርዎ፣ ግን ክጥንቀቁ ከም ዘለኩም ኢና ክነግር እንደሊ። ስለዚ observers say that the campaign targets thousands of youth, combining forced conscription of Tigray and Eritrean descent with መበቆል ኤርትራውያንን ተጋሩን ዝኾኑ ብብዝሒ ብገፋን ካብ እስር ቤታት እናወሰድካ ናብ ግንባራትን ናብ ካልእ መዓላ ንምውዓሉ ዝግበር ዘሎ ኣካይዳ ኢና ንርኢ ዘለና። ኣምላኽ ይኽደንኩም፣ ኣምላኽ ይሓልኹም ጥራይ ክብል ዝደሊ እቲ ኩነታት ቀሊል ክኸውን ከም ዘይኮነ ግን ንማንም ብሩህ ኮይኑ ይስማዓኒ። ብፍላይ እቲ ኩነታት ናይ ፖለቲካ እና ናሃራብ ዝኸደሉ ዘሎ ካልእ ኣብዚ ሓደ ትግራዋይ ጀነራል ኣሎ ጀነራል ዲዋላ ባህላዊ ጀነራል ይብሉ እሶም ተደልዮም ዓብያ ዝግበር ጽምዶ ንኩናት ክብል ጀነራል ሳሞራ ዮኑስ ኣጠንቂቖም ምስ ዓብያ ዝግበር ዘይሕጋዊ ርክብ ስጋኣት ኩናት ዝፈጥር እምበር ንህዝቢ ትግራይ ብዝኾነ ይኹን መለከይም ኣይጠቕሞን እዩ ክብል ነበር ኢተማጀር ሹም ሓይታት ምክልኻል ኢትዮጵያ ጀነራል ሳሞራ ዮኑስ ገሊጾሎም። ጀነራል ሳሞራ ነዚ ዝገለጸ ኣብ ከተማ ኣዲስ ኣበባ ኣብ ዝተኻየደ መድረኽ ዘተ ሰላም ተጋሩም ነበርቲ ኣዲስ ኣበባ ተረኺቡ ኣብ ዝሃበሩ እዮም። ኣብ ትግራይ ንዝኾነ ኣፋላይ ወይ ድማ ጸገም ብሰላማውን ልዝብን ክፍታሕ ኣለዎ ዝብል ኣተሓሳስባም ክፍጠር ኣለዎ ክብል እቲ ጀነራል ኣዘኻኺሮሎም። ብፍቕራ ዝመጽእ ለውጢ የለን ዝበለ ጀነራል ሳሞራ ዮኑስ ኣብ ኩላትና ለውጢ ሰላማዊ ኣተሓሳስባም ክፍጠር ይግባእ ኢሎም። ወሲኹ ድማ ኣብ ትግራይ ምስ ናይ ደገ ሓይልታት ብፍላይ ድማ ምስ ሻዕብያ ዝግበር ዘይሕጋዊ ርክብ ስጋኣት ኩናት ዝፈጥር እምበር ንህዝቢ ትግራይ ብዝኾነ ይኹን መለክዒ ዝጠቕሙ ኣይኮነን እዩ ክብል ገሊፆም። ሻዕብያ ንህዝቢ ትግራይ ምስ ማእኸላይ መንግስቲ ኢትዮጵያ ንምንጻል እዩ ዝሰርሕ ዘሎ ዝበለ ጀነራል ሳሞራም ስለዝኾነ ምእንተ ዘላቒ ሰላም እንትበሃል እዚ ዘይሕጋዊ ተግባር ክኾነንን ዶ ክብልን ኣለዎ ክብልዮም ጀነራል ሳሞራ ኣብ መቸም ሻዕብያ እንተደይ ኣትዩ ኣብቲ ናቶም ዘረባ ሰማዕ ዝረኽቡ ወይ እውን ሰማዕ ዝረክብ ወይ እውን ተገዳስነት ኣቓልቦ ዝረኽቡ ኣይመስሎምኒ እዩ። ከምዚ ንምግናን ኢለ ይኮንኩም ዝብል ዘሎ ዝኾነ ይኹን ፖለቲከኛ ይኹን ኣብ ኢትዮጵያ ዘሎ ሻዕብያ ወይ ኤርትራ እንተደይ ሓዊሱ ሰብ ኣይሰምዖን እዩ። ኣብ ዩቱብ ቪድዮ ናቶም ኤርትራ እንተደይ ሓዊሶምላ ኣይከደሎምኒ። ኤርትራ ልክዕ ከምዚ ቀመም ናይቲ ዘረባ እዩ። ኤርትራ እንተለዋ ጥራይ ትኸይድ ኤርትራ ክንምንታይ ኣብ ሓንጎል ናይዚ ኢትዮጵያ ኤሊት ፖለቲካ ናይ ትግራይ በሎ ናይ ኩሉ በሎ ኤርትራ ትብል ቃል እንተደየላታ ቪድዮ ናቶም ሰብኣይ ርያሚ whatever it is ኤርትራ ዝብል ክሕውሱላ ኣሎ። ኤርትራ እንተተሓዊስዋ ድማ እያ ትኸይታ ቪድዮ ሰብ ዝርያ እዚኣቶም ድማ ከምኡ ኤግዛክትሊ ኣብቲ ዕዳጋ ተጠላብነት ክረኽቡ እንተኮይኖም ኢንተርቪው ከግብርዎም እንተኮይኖም ኩሉ ግዜ ምስ ኤርትራ ሓዊስካ ምዝራብ። ምክንያቱ ኣብ ትግራይ ራይት ናው ዘሎ ኩነታት እቲ ኩነታት ናይ ትግራይ እንታይ ከም ዝኾነ እዚ ኣብዚ ስምዕዎ
ተመዛበልቲ ሕጻጽ ብዘጋጠመ ጥሜት ብኣማይት ዝቑጸሩ ተመዛበልቲ ምዕራብ ትግራይ ንሓደጋ ጥሜትን ሕማምን ከም ዝተቃልዑን ብዙሓት ሰባት ይሞቱ ከም ዘለውን ተገሊጹ። ላይን ጽጋብ ኣብቲ 10ታት ኣሽሓላይ ዘይብሎም ኣረጋውያን ነፍሲ ጾር ኣዴታትን ህፃናትን ብሕፅረት ምግብን ሕክምናን ይሳቀዩ ከም ዘለው ቢቢሲ ዘዘራረቦም ኣብቲ ማእኸል ዝርከቡ ተመዛበልቲ ገሊጾም። ወይዘሮ ፋንታይንሽ ብርሃነ ኣብቲ ማእኸል ካብ ዝነብሩ ተመዛበልቲ እያ። ወይዘሮ መክሰብ መስፍን ኣዲኣ ወይዘሮ ኣፀደ ገብረ ማርያም ብሰንኪ ጥሜት ቅድሚ 5 መዓልታት ካብዚ ዓለም ከም ዝተፈለያ ትገልጽ። ሕጂ ተኣምላኽ ነራ ፀኒሓ ከምዞም ወዲኣ ትዘደለየ ተናምጡ ከይልዓውን ከምታ ትሪኣ ከም ዘይሕልፍ የለን ሓደ ሻዕ ፆምካ ንሓደርካ ነራ ካብኡናካ ጠሊማት ንርኢ በቃ ብጥሜት ዝዳ ዘሎ በቃ ከፍቲ ገዛ ተመዛይፎ ቴንዳ ድሕር ኮይኑ ንፋሳት ኩሉ ዘለዓለ ውልድ ዘይለዓል ኩሉ ተዋዲኡ ከም ትሪእዎ ዘለኹም እቲ ኣብ ትግራይ ዘጋጥም ዘሎ ኩነታት ቀሊል ኩነታት ከም ዘይኮነ ኩሉ ሰብ ብዛዕባ ይዛረብ ዘሎ። ብርግጽ እቶም እንዳ ብልጽግና ነዚ ከም ወታደራዊ ናብ ፖለቲካ እዮም ዘዚኦም ክወስድዎ ዝደልዩ ዘለዉ። እቶም ቲክቶከራት ድማ ነቲ ካምፔይን ዝገብርዎ ዘሎ መንስማዕ መጀመሪያ እንግዲህ ጥሩ ዜና እየሰማው ነው የምገኘው። አሁን ዶክተሮች እንግዲህ እንደነገርኳችሁ ተሰባስበው ስለዛ ነገር እያወሩበት ነገር ስለ ህጻጽ ያለው ረሃብ ማለት ነው እና በተቻላቸው አቅም እየተሳተፉ እንደሆነና ከዛ ደግሞ ሪፈር መባል ያለበት ሪፈር እየተደረገ እንደሆነ ግን የነገሩን የምግብ እጥረት እንዳለ ነው። ይህ የምግብ እጥረት ሶልቭ ለማድረግ ደግሞ ከምግብ ካምፓኒዎች አዲስ አበባ ጋር ሆኜ ተደዋውዬ ማለት ነው ለመላክ እኔ ቃል እገባለሁ። ስለዚህ አዲስ አበባ ውስጥ የምትገኙ የምግብ ካምፓኒዎች ካላችሁ አሁኑኑ ቲክቶክ ኮሜንት ላይ ጻፉልኝ ወይም ደግሞ በመሰጅ ጻፉልኝና ከምትሪ ወደለኹም እቲ ሚዲያ ነገር ናይ ሚዲያ ነገር ኩሉ ግዜ ብክልተ ነገር ይኻትርዮ። ሓደ እቲ ነገር ቫይራል ምስኮነ ኩሉ ሰብ ክሳተፈሉ ጽቡቕ እዩ፣ ንስራሕ እውን ጽቡቕ ስለ ዝኾነ ብዝኾነ ይኹን ምክንያት ግን ነቲ ሰብ ኣብ ሽግር ወዲቑ ደሎ ንምድሓን ክግበር ዝኽእል ሓሳብ ኣድናቆትን ክብርን ጥራይና ንህብ ኣይነው ናይ ሚድያ ፅልኣት ከም ዘሎ ኣብቲ ሕብረተሰብ እዚኦም ሕጂ ንሚድያ ንስራሕ ክጥቀሙሉ እዮም ገለ እዮም ዝብሉ ደዝማት ንህዝቢ ዝጠቅም ክሳብ ዝኾነ ወይ ነቶም ጠምዮም ዘለው መፍትሒ ከምፅእ ዝኽእል ክሳብ ዝኾነ እንታይ ፀገም ኣሎ? እዚኦም ሰባት እዚኣቶም ነቲ ጉዳይ እቲ ካምፔይን ተገበሩሉ ብግምጣሉ እቲ ፕራይም ሚኒስተር ኣብ ዝሓለፈ ብዛዕባ እዚኣቶም ዝበሎ እስከ ስምዕዎ ዶክተር አብይ አህመድ ከሰሞኑ ታስሮ ስለነበሩ ቲክቶከሮች ተናግረዋል። ለታዳጊዎች ቲክቶክን የዘጋችን ሀገር ምሳሌ አድርገው በኢትዮጵያም ያ ሊሆን የሚችል ስለመሆኑ ያመላከተ ንግግርም አቅርበዋል። ከሰሞኑ ቢቢሲን ጨምሮ የተለያዩ ዓለም አቀፍ የመገናኛ ብዙሃን ጭምር የዘገቡት የኢትዮጵያውያን የቲክቶከሮች እስር ጉዳይ አሁንም እነዚህን ሲያስጎበኝ አንዳንዶናል ሲሉም አብራርቱ ዛዕባ እዚ ጉዳይ እዚ ንምንታይ አሲርዎም ነይሩ ብዙሕ አይተዘርበን ነይሩ ስምዕዎ እስካብ ዝበለው ነገር ከውጭ መማር ያለባቸው ማብራርቷል። ከውጭ መማር ያለባቸውን ዕውቀትና መጠበቅ ሴፍጋርድ ማድረግ ያለባቸውን የኛን ባህል የኛን ፍላጎት ከቀላቀሉ ግን ጥፋት ያስከትላል። ለዚያ ደግሞ መገሰጽ መመከር ያስፈልጋል ማለት ነው። ግማሹ ለምን ተያዙ ግማሹ ለምን አልተያዙም ይላል። እኛ ልጆቹን ኢንከሬጅ ማድረግ ነው የምንፈልገው፣ ግን እየገሰጽን እያስተማርን ጠቅላይ ሚኒስትሩ አንድ በስሚያ ሶንታይ ዝብል ዘሎ አብይ አሕመድ ቶም ኣብ ሚድያ ዘለው ሰባት ንሕብረተሰብና ከይብክሉና ንኣሹ ከይብክሉና ብፍላይ ምስ ናይ ወፃኢ ባህርያትን እምነታትን ወይ ናይ ወፃኢ ኣተሓሳስባ ዘለዎም ሰባት ነትናትና ከይብክሉልና ጥንቃቐ ከም ዘድልዮ እዩ ዝዝረብ ዘሎ በቲ ሓደ እናገሰፅና እናመዓድና ገለይ ዝብል ዘሎ እቲ እስር ቤት ተግሳፅ ክኸውን ይኽእል እዩ ብናቱ ቋንቋ ማለት እዩ። ብሓፈሻ ነቶም ቲክቶከራት ግን ክኸስሮም ከም ዘይደሊ ፍሉጥ እዩ። ምክንያቱ ቲክቶከራቶም ቀንዲ ኣሰትስ ናት እዮም። እቶም ቲክቶከራት ንዑ ብቐሊሉ ማኒፕሌት ክገብሮም ዝኽእል ብቐሊሉ ኮንትሮል ክገብሮም ዝኽእል ንቲክቶክን ነቲ ካምፓኒ ቲክቶክን ፊልተር ንክንገብር ወይ እውን ሴንሰር ንክንገብር ዕድል ከውበና ክኽእል ኣሎ ዝብል ዘረባ ኣብዚ ይዛረብ እዩ። ፀቕጢ ክገብር ከም ዝኽእል ፍሉጥ እዩ። ኣብ ሚድያ ነቶም ናይ ሚድያ ካምፓኒታት ኮንትሮል ኣብ ምግባር ብዙሓት ተወለድቲ ናይ ኣምሓራ ኣብ ሚድያታት ናቶም ብዙሕ ብድሆታት ከም ዝገጥሞም ይዛረቡ እዮም። ስለዚ ኣብይ ኣሕመድ ተሰማዕነት ኣሎ ንባዕል ዩቱብ ይኹን ካልኦት እውን ፅልዋ ናቱ ቀሊል ከም ዘይኮነ ስለዚ ከም ንሪኦ ዘለና ሴንሰርሽፕ ከታታቱ ይኽእልኸውን እዩ። ነቶም ቲክቶከራት ግን ከም ታርጌት ናይ መንግስቲ ገይሩ ይርኦም ከም ዘሎ ንርኢ ኣለና። እሳቶም እዮም ግን ነዚ ኩነታት ናይ ሕጂ ዘብልዎ ዘለዉ። እዚ ንሪኦ ዘለና ፀገም ግን ብፖለቲካ እዮም ዘሽርፍዎ ዘለዉ እቶም ካድሬታት ናቱ። ምክንያቱ እዚ ፖለቲካዊ ጉዳይ ዝብል ዘረባ እውን ስለንሰምዕ ዘለና ዎች እያስገደደ ወርሃዊ የፓርቲ የአባልነት መዋጮ እየተቀበለ ነው። ለዚህም ደግሞ ማስረጃ አለን በሚል አንድ አባል
የፓርቲ አባል አይደለሁም በሆነም በዚህ ወቅት የመክፈል አቅም የለኝም በማለቱ ምክንያት የስድስት ልጆች አባት በሚሊዮን ዶላር እሱ ወደ ኤርትራ ይላካ በኤርትራ በኩል ተሽጦ የጦር መሳሪያ ይገዛል። ከም ትሪእዎ ዘለኹም ልኽብጥናን ሓሶትን ምትላልን ስርሖም ስለ ዝኾነ ነቲ ኣብ ትግራይ ኣጋጢሙ ዘሎ ጥሜትን ደርቅን ብሰንኪ ሕማቕ ምሕደራ ናይ ብልፅግና ናይ ኣብይ ኣሕመድን ዘጋጥም ዘሎ ሞትን ስቃይን ናይቲ ህዝቢ ናብ ኤርትራ ክሕውስዎ እዮም ዝፍትኑ ዘሎ መጀመርያ እቶም መራሕቲ ናይ ህወሓት ኦርጋናይዝድ ዝኾነ መንገዲ የጥቅዕዎም ኣለዉ ኦርጋናይዝድ ዝኾነ መንገዲ እዚ ኩሉ ዘጋጥም ዘሎ ብሰንኪ ውድቀት ናይ መራሕቲ ህወሓት ከም ዝኾነ ገይሮም እዮም ክሸጥዎ ዝፍትኑ ዘለዉ I think እቲ ካልኩሌትድ ዝኾነ ሙቭ ምንቅስቃሳት እውን ንርኢ ኣለና ኣብዚ ራእዩ እዚ ሕጂ ዝብሎ ዘሎ ናይ ህወሓት ደጋፊ እየ ነይረ ኣባል ዋላ ኣይኩን ግን ናይ ህወሓት ደጋፊ እየ ነይረ ድሕሪ ሕዚ ግን ንህወሓት እየ ንገለ ዝኾነ ይኹን ናይ ፖለቲካ ውድባት ደጋፊ እውን ኣይኮንኩን ኢንተርቴይነር እውን ኣይኮንኩን ገለ እውን ኣይኮን ከመይ ኣለኹም ከም ትሪእዋ ዘለኹም እዛ ኣብ ምዝላቕ ራእዩዋ ተዛረብኩ እየ መፅእ ሲለ ክመፀ ብዝኾነ ፔጅ የብለይና ኣነ ዝሓለፉ ፖስት ዝገበሮም ዘሎ ኣብዚ ሪፖርት ቱ ፔጅ ሱ ልፍዓቲ ተስፋ ወርልድ ዝብል ሪፖርት ብምግባር ወይ ከዓ ብሎክ ብምግባር ተተሓወርኒ ፅቡቅ እዩ ኣነ ኣብዚ ሕዚ ሰዓት ፔጅ የብለይን ዝኾነ ይኹን ፔጅ የብለይን እዚኣ ኣካውንት እያ እዚ ተተሓወርኒ ፅቡቅ እዩ ልምዓት ሰባት የደናገር እውን ኣይኮንኩን ገለ እውን ኣይኮንኩን ኣይኩን ግን ናይ ህወሓት ደጋፊ እየ ነይረ ድሕሪ ሕዚ ግን ንህወሓት እየ ንገለ ዝኾነ ይኹን ናይ ፖለቲካ ውድባት ደጋፊ እውን ኣይኮንኩን ኢንተርቴይነር እውን ኣይኮንኩን ገለ እውን ኣይኮንኩን ሶ እዚኣ ክነግረኩም ደልየ ኣብ ሶሻል ሚድያ ይኹን ኣብ ዝኾነ ሚድያ ዘለኒ ናይ ኣክቲቪዝም ስራሕቲ ጠጠው ካብ ዘብል ዳርጋ 8 መዓልቲ ከም ንሪኦ ዘለና እቲ ኩነታት ናይ ትግራይ ብፍላይ ንህወሓት ታርጌትድ ዝኾነ ነዚ ኣፀቦ ኣብ ሕንፃፅ ወይ ኣብ ትግራይ ኣጋጢሙኒ ዘሎ ኤግዛክትሊ ምስ መን ከተሓዙ ወይ ይርዩ ኣለዉ ናብ ናይ ህወሓት መርሕነት ግዜያዊ ምምሕዳር እዩ ነቲ ሃገር ዘንቀሳቀስ ዘሎ ግን ናብቲ ህወሓት ታርጌት ብምግባር ብፍላይ ናይ ብልፅግና ካድረታት ኩሉ እዚ ዘጋጥም ዘሎ ብሰንኪ ህወሓት እዮም ዝብሉ ዘለዉ እቲ ግዳ ሓቂ መግብን ሃገር ዘመሓድር ዘሎ ኣብ 4 ኪሎ ዘሎ ስርዓት እዩ ንሱ እዩ ክሕተተሉ ንሱ እዩ ክገደሉን ዝግባእ ግን ሄይ I mean, this is their world. እንታይ ክንብሎም ንኽእል ምዕዛብ ጥራይና ንሕና እቲ ኩነታት ናይ ብሓቂ ዘገርም እዛ ቪድዮ እዚኣ እስከራይዋ አንድ ሁለት ሶስት ይለያል ኋላ ከምዚ ትሪእዎ ዘለኹም ነዚ ስመን እስከ ፖስት ገይርዎ ነይሩ ናይ ብልፅግና ዓብ ካድረ ወይ እውን ፕሮፓጋንዲስት ሓደ እዩ ፋኖሲ ንኣሽቱ ቆልዑ የሰልጥኑ ኣለዉ ፋኖሲ ኣብ ውሽጢ እታ ኢትዮጵያ ከም ዘሎን ስእሊ ናይ ኢትዮጵያ ህፃናት ኣብ ኢትዮጵያ ንውትድርና ይስልጥኑ ከም ዘለውን እምበር ዘይርድኦም እዞም ሃገር እዚኦም እዞም ሰባት እዚኣቶም ነዚ ሃገሮም ከም ሓንቲ ሃገር ድዮም ዝርእይዋ ወይስ ከመይ እዩ እቲ ናቶም ኣተሓሳስባ ኣነ ግርም እዩ ዝብለኒ ከም ትሪእዎ ዘለኹም ህፃናት ፋኖ የማዕብል ኣሎ ፋኖ ከምዚ ይገብር ኣሎ ሰብ ይቐትል ኣሎ ክብሉ ከሎ ኢትዮጵያ እንዳይኮኑ ዝቕተሉ ዘሎ እንታይ ዘርእየካ እዚ ኣብ ኢትዮጵያ ሰራዊር ዝሰደደ ምምቕቓል ከም ዘሎ ወላ ከም ሃገር ኣክት ክገብሩ ብዙሕ ደገፍ ዝህብዎምን ብዙሕ ኣጆኹም ዝብልዎምን ሃገራት ኣለዉ ክትሪኦም ከለካ ግን they really have a deep trouble ብዛዕባ ንሓትሕዶም ዘለዎም ኩነታት ከይተረድኦም ድማ ነቲ ጉድ ናይቲ ሃገር እንደገዮም ደውፅዎ ናይ መወዳእታ በዚ ኣናሊሲስ ክንሰግር ናይ ፕሮፓጋንዳ ስራሕ ዝሓልፍ ዶ ይኸውን ዝብል ክንሪኦ ስለ ዘለኹ ኣባድላ ገመዳ እውን ብተመሳሳሊ እቲ ናይ ኣልጀርሱን ኤርትራ ካብ ኢጋር ዝወፅእ ዘሎ ኩነታት እውን ምስ ኢትዮጵያ ምንም ዘራኸብ ነገር ከም ዘይብሉ ዝገለፀሉ ኩነታት ኣሎ እዚኣቶም ንስኹም ዶ ምንተን ድመፅና እውን ክምቹ ፍሬም ጌርና ተንሪኦም ፅቡቅ ሓደ ንዓና ከመይ ፀልወና ዝብል ካልኣይ ኢትዮጵያ ንምሳ ከመይ ተመሓራሪ ተልዕሎም ዘላ ኣጀንዳ ሙሱ ይሰማዕምዑ ዶ ይሳነዩ ዶ ብዝብል ተወሰነ ፅቡቅ መስለኒ ኣነ ኢትዮጵያ እንታይ ዝበልኩ እቲ ናይ ኢንቨስትመንት ክፉትነት ንምርግጋፅ ብዙሕ ትፅገም ኣይኮነትን እየ ዝበልኩ ኢትዮጵያ ግን እንታይ እያ ካሊእ ሓደጋ ፀጥታ ክትሕልዎ ይትኽእልን ምክንያቱ ናይ ኢትዮጵያ ፖለቲካ ኩነታት እዚ ንናይ ደገ ኢንቨስትመንት ሆስታይል ዝምቹ ኣይኮነን ማለት እዩ ብጣዕሚ መሸገሪ ማለት እቲ ዘኒ ናይ ኩነታት ናይ ኢትዮጵያ ምስ ዝኾነት ክልል ሰላማዊ ርክብ ይብላን ኣዲስ ኣበባ ትበሃል ርእሰ ከተማ ናይ ብልፅግና መቐመጢት እኳ ተወሲድካስ
بأورميا تولكا مش ولقا أريد تقرأ رسالة ركبي زلهم ولقا بايزوي دارجا خمنا يتجا عائلة إنه بوليسي يوم زختلو كابو إنفستمنت وصا غيرهم مهم قال غيرهم مهم ولقا كالي عائلة ملك حزي غلي أفتو أورميا ونيت زلكا زلهم يعني محارات فلتر لها تري لها مستقايون فتحنا تقبو توسخ تسقم يو نوالد زخي زلو سلازي إثيوبيا ولا كفت إنفستمنت كفت مبالغ بوينو ترقم يولن هاي خلولو تي إنفستر زوجة سومو على نواي وحس كتقبل كتكل على كامانتي so ኣብ ተቕድሚት ደይሃብክኹም ኣብ ዝለንቀነ ኣብይ ኣሕመድ እንታይ ትዕላሙ ብዘይ ንጹር ብዙሕ ናይ ዲፕሎማሲ ኩነታት ይገብር ከም ዘሎ ዝገልጽ ሓበሬታ ንርኢ ኣለና ከም ትሪእዎ ዘለኹም ድማ ዊልያም ሩቶ ናይ ሓደ መዓልቲ ናይ ስራሕ ንምብጻሕ መጺኡ ኣሎ ብምባል ናይ ሶማሊ መጺእዎ ነይሩ ሕጂ ድማ ናይ ኬንያ መጺእዎ ኣሎ ስለዚ ተን ክልተ ሃገራት ኣብዚ እዋን እዚ ምስ ኣቢ ቀጥታዊ ርክብ ዝገብራ ዘሎ ሃገራት ኣብ ቀርኒ ኣፍሪካ ወይ እውን ኣብ ምብራቕ ኣፍሪካ እዚአን ክልተ ሃገራት እየን ንሳተን ድማ ሓውሲ ሽፋን ናይ ፖለቲካ ይህብዎ ከም ዘለዎ ጌርና ክንወስዶ ንኽእል ኢና እዚ ጉዳይ ክትሪኦ ከለኻ ፖለቲካዊ ካቨር ይወሃቦ ከም ዘሎ በዚ መንገዲ ምርዳእ ይከኣል ማለት እዩ ሓፈሻ ክልተን ሃገራት ኬንያን ኢትዮጵያን ብፍላይ ዊልያም ሩቶ ናይ ቁጠባ ዓብ ፀቕጢ ስለ ዘለዎ ካብቲ ኢትዮጵያ ዝወስዶ ዘሎ ናይ ፀዓት ነቲ ቁጠባ ነቲ ኢንፍሌሽን ንምርግጋእ ይጠቕመኒ ዝብል ዘሎ ከምኡውን ናይ ንግዲ ኣብ መንጎ ክልተን ሃገራት ዘለዋ እውን ክሕይሉ ይደልዩ ከም ዘለዎ እዩ ዝንገር but again these are the things ኣብዚ ከባቢና ንሪኦ ዘለና ገለ ካብ ኣብይ ኣሕመድ ኣብቲ ከባቢ ቶታል እኳ አይዞሌትድ ኮይኑ እንተሎ እንተኾነ ብወገን ኬንያ ፅቡቕ ዝምድና ሒዙሎ ምናልባት ኬንያ ምስ ኣሜሪካ ዘለዋ ዝምድና ገለታት ሪኢኻ ድማ ደሓን ዝኾነ ሽፋን ትቦ ዘላ ሃገር ክንብል ንኽእል ኢና ኣብ ቀርኒ ኣፍሪካ እምበረቶም ካልኦት ምስ ብዙሓት ፀገም ከም ዘለዎ ንሪኦ ዘለና ኩነታት እዩ ግን ኣገይን ኩሉ ነገራት ኣስተውዒልካ ነገራት ኢትዮጵያ ዝበሃል ሃገር በቲ ኮይኑ በቲ ምስኡ ተፀጊዖም ንኢትዮጵያ ከትሕንዎ ዝፍትኑ ሃገራት ከም ዘይውሕዱ ኩሉ ግዜ ንፈልጥ ኢና ስለዚ ኤርትራ ንኩሉ ነቲ ናይ ኢትዮጵያ ዘለዋ ኣድቫንቴጅስ እናረኣና ንሕና ከመይ ጌርና እታ ሃገር ከመይ ጌራ ኣብቲ ናታ ከተተኩር ትኽእል ወይ እውን ንነብሳ ዝኣክል ብፍላይ እዚ ሕጂ ትገብሮ ዘላ ዲፕሎማሲ ኣበርቲዕካ ምስራሕ ዘድልዮ እዩ ነቲ ዲፕሎማሲ ክንዛረብ ስለ ዘለኹ እየ እዚያ ስምዕዋ እስኪ Mara to Dallas, a journey of identity, resilience, and representation. My name is Ariam Alpay, and this is more than a story, this is a movement. A vision to inspire the generations of Eritrean youth to become the next leaders, diplomats, and bridge builders. Full understanding. We use public diplomacy to celebrate who we are while investing in what's next. Through training, mentorship, and community outreach, we are empowering the future we believe in. Join us and support the vision. Scan the QR code to help contribute, connect, and empower. እዚኣ ትሪእዋ ዘለኹም ካብ ፓብሊክ ዲፕሎማሲ ቲም ናይ ኤርትራ ዝመፀት እያ ከም ትሪእዎም ዘለኹም እዞም በላሕቲ መንእሰያት ኤርትራውያን ኣብ ስደት ዝተወለዱ ኣብ ኣሜሪካ ዘለዉ ኣብ ካልእ ዓለም ዘለዉ ነቲ ዲፕሎማሲ ናይ ኤርትራ ብዝበለፀ ክሰርሕዎን ክዓይዎን ዝኽእሉ እዚኣቶም እዮም ስለዚ ፕሊዝ ሓግዝዎም ነቲ ፓብሊክ ዲፕሎማሲ ኣብ ኣሜሪካ ዘለኹም ክትሕግዙ ትኽእሉ ነዛ ኪውኣር ኮድ ዳውንሎድ ብምግባር ሓገዝኩም ኣበርክቱ ኮንሳልት ጌርኩም ኣብቲ ጉዳይ እቲ ተሓወሱ እዚኣ ኣገዳሲት እያ ኤርትራ ምስ ኣሜሪካ ዲፕሎማሲ ናትና ከነመሓይሽ ኣብ ንደልየሉ ዘለና ካልእ እቲ ቀንዲ ኣገዳሲ ክግበር ዘለዎ ዝበሃል ሓንቲ ፅብቕቲ ብሪልያንት ዝኾነት ኣርቲክል ኣብ ነቕፋ ኤነርጂ ብዝብል ፔጅ ዝወፀት ነራ ብኣሌክስ ዝተፃሕፈት እያ ንሳ ድማ ናብ ኣሜሪካ ክንቀርብ ከለና ወይ እውን ምስ ኣሜሪካ ዝምድናን ፅምዶ ምስ ተጋሩ ፅምዶ ምስ ዓፋር ወይ ምስ ሱዳን ንብል ኣለና ግን ዝዓበየ ፅምዶ ንኤርትራ ዘድልያ ምስ ኣሜሪካ ዘድልያ ፅምዶ ምዃኑ ኢና ንፈልጥ ነዚ ፅምዶ እዚ ንምግባር ድማ ኤርትራ ኣብ ጣውላ እንታይ ሒዛ ክትቀርብ ኣለዋ ኢልና ብዙሕ ግዜ ኢና ንዛረብ ዶናልድ ትራምፕ ብቐረባ ዝርዮ ገሊኡ ብሓይሊ ገሊኡ ድማ ብዝምድና ክገብሮ ዝደሊ ናይ ኦይል ኤን ጋዝ ኣብዚ ናይ ፀዓት ብፍላይ ኣብ ናይ ነዳዲ ዘተኮረ ምስተን ካምፓኒታት ናይ ነዳዲ ገለ ፍቅሪ ከም ዘለውን ኣብ ነፍሲ ወከፍ ዝዛረባ ድማ ኦይል እናበለ ይዛረብ ስለዚ ኤርትራ ኦይል ኤን ጋዝ ዕድላት ኣለዋ ኮይኑ ኣብ መሬታ ይኹን ኣብ ባሕራ ነቲ ጉዳይ እቲ ናብ ዲስካሽንስ ንኸተምፅኣሉ ትኽእል ምናልባት ኣቴንሽን ናይ ኣሜሪካ ንምስራቅ እታ ዝበለፀት ክትከውን ትኽእል እያ ነዚ ድማ ነቲ ዲፕሎማሲ ምስ ኣሜሪካ ንገብሮ ብፍላይ እንታይ ኢልዎ ኣሎ US and gas broader macroeconomic framework, the oil and gas sector is unequivocally
a matter of national strategic interest ስለዚ ነዳድን ጋዝን እቲ ሴክተር እቲ ጀነራሊ ናይ ሃገራዊ ድሕነትን ናይ ሃገራዊ ረብሓን ኣገዳስነት ዘለዎ ባእታ እዩ ስለዚ ናይ ብሓቂ ርእሰ ምርኮሳ ክህልወካ ተኮይኑ ኣብዚ ዓውዲ እዚ ሓያል ክትከውን ክትክእል ኣለካ ገዛኣይ ጥራይ ዘይኮነሲ ኣፍራያይ ኮንካ ናብ ዕዳጋ ከተምፅእ ክትክእል ኣለካ እናበለ እዩ ዝገልፅ ገለ ካብቲ ዝዛረበሉ ዘሎ ኣብ ዘበነ ዶናልድ ትራምፕ ሞር ፕራግማቲክ ነቲ ዘሎ ኣይዲዮሎጂካውን ገለ መለን ገዲፍና እንካን ሃባን ዝፈቱ መራሒ እንድሕር ኮይኑ ብፍላይ እዚ ናይ why this a geopolitical and diplomatic advantage is US and oil gas companies global stature gives Eritrea a channel for soft power this በዚ ምስ ዋሽንግተን ተዘራረብ እንድሕር ኮይንካ እዚ ናይ ጋዝን ናይ ኤነርጂን ሴክተር ኣቃልቦ ብዝሃበ መንገዲ ኣብቲ ጣውላ ነቶም ናይ ዲፕሎማሲ ዝገብሩ ኤርትራውያን ነዚ ከም ኣገዳሲ ባእታ ገይሮም ከቅርብዎ ከም ዘለዎ እዩ ዝምጉት እቲ መጎት ናቱ ማለት እዩ ካልእ ቀፂሉ the timing is opportune ስለዚ ኤነርጂ ዲፕሎማሲ ኣብዚ ዋን እዚ ኣብ ዘመነ ዶናልድ ትራምፕ እቲ ናይ ኤነርጂ ዲፕሎማሲ ዝለዓለ ተቐባልነት ዝረክበሉ ዘሎ ኩነታት ንርኢ ኣለና በዓል ቬኔዙዌላ ብቅልፅሙን ብሓይልን ክወስደሉ ኣብ ዝፍትነሉ ዘሎ ጉዳይ እውን ንርኢ ኣለና ኤርትራ must act decisively to capitalize on its geopolitical window or risk missing a rare and valuable opportunity 3 ዓመት ተሪፎሎ ዶናልድ ትራምፕ ኣብዛ ሕጂ ዘለናያ ብፍላይ ግብፅን سعوديان مسانا ጥቡቅ ዝኾነ ዝምድና ዘለና ኣብ ቀይ ባሕር ማዕባበር ከተብ ዘለውና ነዚያ ሕጂ ዘለና ዕድል ተጠቂምና ንዲፕሎማሲ ፕሬዚደንት ሃገር ኤርትራ ድማ 2026 እቲ ጽምዶ ብዝለዓለ ክግበረሉ ኣብ ዝብለሉ ዘሎ ግዜ ነዚ እውን ክንጥቀመሉ ዝመክሩ ዘሎ catalyst for wider industry participation ስለዚ እዚ ናይ US companies እዚ ናይ energy sector ወይ ናይ ጋዝን ናይ ነዳድን ዝኾነ ነገር ክንገብር ምስ ኣሜሪካ እንተተኻይሉ ካልኦት ካምፓኒታት ናይ ኣሜሪካ መኽፈቲ ክኾነ ንኽእል እዩ ካልኦት ካምፓኒታት ናይ ቻይና እውን ናይ ካልእ ዓለማት እውን እንትኾነ ኣብቲ ቦታቲ መፅአን ክሳተፋ ምስ ኤርትራ ዓቢ ኣፍ ደገ ከፋቲ ክኾነልና ይኽእል እዩ ናበለ ስለዚ እቲ ናይ ኣሜሪካ ናይ ጋዝ ኤንድ ኦይል ዝግበር ነተን ካልኦት ካምፓኒታት ኣብ ኦይል ይኹን ኣብ ካልእ ዘለዋ እውን ኣፍ ደገ ክኸፍተለን ይኽእል እዩ እዩ ዝብል ቀፂሉ the resulting completion would maximize government value and accelerate the development of Eritrea. ስለዚ እቲ ናይ ጋዝ ኤነርጂ እንድሕር ኣጋጢሙ እንተለና ኮይኑ ፀኒሑ ድማ ነቲ ንኸደደልና ጉዕዞ ናይ ምዕባለውን ዓቢ ተራ ክፃወት ከም ዝኽእል ዝነገር ብዛዕባ ናይ ቻይና ክመግድ ከሎ እንታይ ይብል ቻይናውያን ኣብቲ ቀዳማይ ገጽ ኤክስፕሎሬሽን ናይ ነዳድን ፀዓትን ኢንቨስት ኣይገብሩን እዮም ስለዚ ናይ ኣሜሪካ ኮርፖሬሽን ሲን ዝያዳ ንዑ ዝገብራ ንሰን ምስ ገበራ ኣብቲ ምውፃእየን ናይ ቻይና ካምፓኒታት ክመፃ ዝኽእላ ስለዚ ምስ ቻይና ነዚ ናይ ነዳዲ ወይ እውን ነዚ ናይ ጋዝ እንተለናን የብልናን ኣብቲ ፈርስት ፌዝ ናይቲ ኤክስፕሎሬሽን ንሳተን ክመፃኻ ስለዘይክእላ ኣብዚ ድማ ዝተፈላለየ ኣብነታት ይድህብ ናይ ገያና ኣብነት ይህብ ከምኡውን ናይ ካልኦት ሃገራት ከመይ ገይረን ካልኦት ሃገራት ናይ ኣሜሪካ ምስ ገበርኦ ድሓር ናይ ቻይና ካምፓኒታት መፅአን ኣብቲ ምውፃእ ናይቲ ነዳዲ ምስተን ካልኦት ኮይነን ከም ዝሰርሓ ይዛረብ ስለዚ ንቻይና እውን ዘይጓኒ መንገዲ ምዃኑ እዩ ዝነገር for Eritrea this presents a clear sequencing advantage ስለዚ መጀመርያ ምስ ናይ ኣሜሪካ ዝምድና ብምግባር ናይ ነዳድን ናይ ኤነርጂን ምስ ኣሜሪካ ዝምድና ክንገብር ተኽኢልና እተን ካምፓኒታት ያተን ብምእታውን ካልኦት ካምፓኒታት ኣብ ኤርትራ ደፊረን ካብ ናይ ኣሜሪካ ስጋትን ፍርን ወፅአን ንኽመፃ እቲ ዝበለፀ ኣፍ ደገ ክኸፍተለን ዝኽእል እዩ ስለዚ ኤርትራ ኣብዚ ብዘይ ቃል ዓለም ክትንቀሳቐስ ከም ዘለዋ መን ይፅሒፍዋ ነዛ ኣርቲክል እዚኣ ኣሌክሳንደር ተኬ ናይ ሲኢኦ ናይ ነቕፋ ኤነርጂ ዝበሃል ካምፓኒ ኣብ 2002 ድማ ነዚ ናይ ኤርትራ US Eritrea Business Council ናይ ቢዝነስ ካውንስል ናይ ኤርትራ ኣሜሪካን መስራቲ ናቱ ኣብ 2002 ዝነበረ ከምኡውን ናይ ኤግዜኪቲቭ ዳይሬክተር ኮይኑ ናቱ ዘገልገለ እዩ ስለዚ ኣዝዩ ኤርትራዊ ከምኡውን ኤርትራውነት ዝለበሰ ፓትሪዮት ወይ እውን ሃገራዊ ሰብ እዩ ከም ዝብል ዘሎ ስለዚ ከም ንሪኦ ዘለና ቨሪ ፕሮፌሽናል ዝኾነ ዌብሳይት ኢና ንርኢ ዘለና እዚኣቶም እዮም ኣብቲ ሊደርሽፕ ዘለው ኣሌክሳንደር ተኬ ሲኢኦ ከምኡውን ዊልያም ቤል ካልእ ቺፍ ጂኦሎጂስት ከምኡውን ሰላሕ ጭዋቢ ሴክተር ኣድቫይዘር ኣብቲ ዌብሳይት ዝረኸብኮ ስእልታት እየ ዝርኢ ዘለኹ ኣይ ሆፕ እዚኣ ኣርቲክል ነቲ ንደልዮ ዘለና ናይ ፀዓትን ናይ ካልእን መንግስቲ ኤርትራ ንዑታት ተጠቂሙ ናብቲ ዲፕሎማሲ ክመፅእ እሞ ንኣሜሪካ ብዝበለፀ መንገዲ ክእምነላ ዝኽእል መንገዲ ንክፈጥር ኢና ንደሊ ዘለና እቲ ዕላማ ድማ ከመይ ጌራ ኤርትራ ንቅድሚት ትመፅእ ከመይ ጌራ ኣብዚ ጉዳይ እዚ ንኣሜሪካ ክትገብረልና ስለ እንደሊ ይኮነን ኣሜሪካ ብሕማቅ ዓይኒ ንኤርትራ ትጥምቶ ዘላ ጠጠው ከተብሎ ንኤርትራ ኣብ ጉዳይ ናታ ኣተኪራ ንክትከይድ ንክትሕግዝ
ዝድለ ዘበለ ኢና ንዛረብ ዘለና ኣነ ድማ ነዛ ኣርቲክል እዚኣ ናባኹም ሸር ይገብራ ኣለኹ ኬትኩም ናቅፋ ኤነርጂ ኣትኹም ዲኹም ኣብ ኤክስ ናቱ ናቅፋ ኤነርጂ ዝብል ኬትኩም ባዕልኩም እውን ኣክሰስ ክትገብርዋ ትኽእሉ ብሓቂ ኣገዳሲት እያ ነይራ ካልኦት ኤርትራውያን ድማ ነዚ ኩነታት እዚ ከምዚ ዓይነት ቪድዮታት ናገበሩ ኢንስፓየር ክገብሩና እዮም ዝፍትኑ ከም ትሪእዎ ዘለኹም ኤርትራ ከምዚ ክትኮነልና ኣነ ሕቶላትን ሎሚ ኤርትራ ከምዚ ዓይነት ባቡራት ብኣገማግም ባሕርናታ ዝኸይድ ካብ ዓሰብ ንባፅዕ ዝኸይድ ድዩ ካብ ባፅዕ ንቃሮራ ዝኸይድ ወይ ናቕፋ ዝኸይድ ድዩ መዓስ ዓመተ ምሕረት ይበፅሕ ትብሉ መልሲ እስከ ፅሓፍልና ኣበየናይ ዓመተ ምሕረት ኤርትራ ከምዚ ደረጃ ቴክኖሎጂ ይህልዋ ኢልኩም ትግምቱ I want to hear ንምንታይ ፖዚቲቪቲ ኣሎ ኣብ ኤርትራ ንኽፈልጥ ካብ ቀፂልና ድማ ናብዞም ባሕራት ክንሰግር ሰላም ደከረ ብሙሉኹም ኣብ ውሽጥን ኣብ ወፃእን ትርከቡ መጀመርያ ርዕስ ልደትን ሓድሽ ዓመትን ንኾነልና እንዳተተምነና ንዝመፅእ ዘሎ ወርሒ ሓደ ዕለት 3 ኣብ ስዊዘርላንድ ኣብኡ ክንረኸብ ዕድሜና እሞ ብሓባር ከነምሲ ብሓባር ክንላዘብ ክንዕልል ክንፃወት ዕድሜና እዩ ድሓን መፁ ኣብ ስዊዘርላንድ ጀኔቫ ይራኸበና ዕለት 3 ወርሒ ሓደ ሙሉኦም ኣርካናት ናይ ኤርትራ ኣብለው ባህልን ስነጥበብ በሉ እዩ ሙሉና ተዓዲምና ኣለና ሞጉ ኣብኡ ይራኸበና ሲሶን ሰላም ሽኮሪናታ ፌስቲቫል ኣሎ መቸም ከምዛ ትሪእዋ ዘለኹም ሃይለ ገብሩን ዓወትን ብሓደ ዓዲሞምኩም ኣለዉ ኤርትራ ዘለኹም ከምዚ ዓይነት ኢቨንት ኣብ ኤርትራ ተገይሩ ይፈልጥን እዩ ኣብ ኣሬና ናይ ጀኔቫ እዩ ስለዚ እቶም ትኽእሉ ሓደራኹም ናይ ሓድሽ ዓመት እውን ስለ ዝኾነ one of the biggest ኢቨንት ክኸውን ዝኽእል ስለዚ ከምዚ ዓይነት ሬር ኦፖርቹኒቲ ዝበሃል ሳሕቲ ዘጋጥም ዕድል እዩ ቢካዝ ኩሎም እዚኦም ኣብ ሓደ ግዜ ኣብ ሓደ መድረክ ንኽትረኽቦም very difficult እዩ ከቢድ ምዃኑ ኩልና ንፈልጥና ስለዚ እቶም ትኽእሉ ደገፍ ናቲ ሃገራዊ ተሓሳስባ እውን እዩ በቲ መንገዲ ናይ ሃገራዊ ጥርናፈታት ዝግበር ዘለውን ስለ ዝኾነ ኣብ እውን መቸም እዚ ንትን ክንብለኩም ኣይንኽእልና ናይ ሎማ ርእሲ ኣብ ዝጉዳይ ላይክ ምግባር ሼር ምግባር ርእቶኹምን ሓሳብኩምን እናገደፍኩ ደፍ እናበልኩም እዚኣ ጥዕምቲ ደርፊ ናይ ዝፈትዎ ዓርከይ ኣቤል ደርፊ ይገብረልኩም ኣለኹ ኣብ ዲማ ኢንተርቴይንመንት ትብላላ ሰፖርት ክትገብርዎ ይምሕፀን ስምዕዋ እስከ ባህሊ ናይ ብሌን ይስጋፍኒ ኣካል ገንዲ ሰሚኺ ሳዳ ገንደለኩኒ መጣን ሽከለበውየ ግን ካረመኒ ውጣን ተለማጋጊ ኤታን ወንታ ተራኺ ገሸል ኒሹ እምነገለጃ በኹርጣ በሳር ደሸል ሉልፍሪ ተውጣፍሓ وقبروا ششل نكي سكسو يشوتن انجنيت خافلغا حمر غي جاب المكرسة دي بليكوها سيبني لتكليب اننا ندو بارغا ايتان نكيت كشيرو كبتلاني افروغنا بدنجشت كدم سو مهر براو فدروغن سبتنا دغيل سندي تكت اشر فدروغن ليول